ኤርትራውያን ተቀዳደምቲ ሄኖክ ሙሉብርሃንን መርሃዊ ቅዱስን ፈላሚ ናይ 2024 ውድድሮ ክካይዱ እዮም። ሰላም ተኸታተልቲ መደብ ስፖርት ኣብ ሲነማ ሰመረ ከመይ ፀኒሕኩም? ዓወታትና ቀጻሊ እዩ ዘሎ ንኺድ ጥራይ። ክልተ ኤርትራውያን ፕሮፌሽናል ተቀዳደምቲ ሄኖክ ሙሉብርሃንን መርሃዊ ቅዱስን ናይ 2024 ፈላማይ ውድድራቶም ምስ ሓደስቲ ጋንታታቶም ኣብ ዙር ኣሉላ 2024 ንምስታፍ ስዑድያ ኣትዮም። ወዲ ሙሌ ኣብ ዝሓለፈ ዓመታት ድሕሪ ዘጋጠሙ መሰናኽላት ከም ብሓድሽ ተንስዩ ናይ ምግባር ዓቕሙ ከርኢ ዘካየዶ ፃዕሪ ከየድነቕናዮ ክንሓልፍ ኣይንኽእልን። ሄኖክ ሙሉብርሃን ዝሓለፈ ዓመት ናይ ኣፍሪቃ ቻምፒዮን ምዃኑ ዝዝከር እዩ። ብዘይካዚ ኣብዚ ዓመት እዚ ኣብ 2023 ምዃኑ እዩ ሳብ ደረጃ ፕሮ ኮንቲነንታል እትነጥፍ ክለብ ባርድያ ንኮይኑ ኣንፀባራቂ ዓወታት ኣመዝጊቡ እዩ። ኣብ ዙር ሩዋንዳ ብጫ ማልያ ተዓዊቱ ኣብ ዙር ኩንጎ ሃይሌ ካብ ቻይና ብጫን ቀጠልያን ማልያ ምዕዋቱ ውፅኢት ናይቲ ኣብ ዝሓለፈ ዓመት 2023 ዘንፀባርቑ ኣደናቂ ብቕዓት ከዓ ዓባይ ክለብ ኣስታና ማልያ ለቢሱ ክፃወት ዕድመ ዘቕረበትሉ። ወዲ ሙሌ ነዛ ኣብ 2007 ዝተመስረተት ኣብ ካዛኪስታን ዝማእከላ ዓባይ ክለብ ኣስታና ማልያ ለቢሱ ኣብቲ ዝዓበየ መድረኻት ክጎይ ነቒዱሎ። ናይ 2024 ውድድሩ ከዓ ብዙር ኣሉላ ድሕሪ ሒደት ሰዓታት ክጅምር እዩ። ከምኡውን ምኩርን ሓያልን ኤርትራዊ ተቀዳዳማይ መርሃዊ ቅዱስ ዝሓለፈ 2 ዓመታት ምስ ኤፍ ኤዱኬሽን ክፃወት ፀኒሑ ኣብዚ ዓመት ግና ናብ ካልእ ሓዳስ ጋንታ ተሰጋጊሩ ምስ ክለብ ትሬንጋኖ ንምፅዋት ክታሞ ከም ዘንበረ ኣቐዲሙ ተገሊጹ እዩ። ስለዚ እዞም ኣብ ግዜ ምስጋር ተቀዳደምቲ 2024 ናብ ጋንታታት ኣስታናን ትሬንጋኖ ሳይክሊን ቲምን ዝተሰጋገሩ ሄኖክ ሙሉብርሃንን መርሃዊ ቅዱስን ማልያ ሓደስቲ ክለባቶም ለቢሶም ንፈለማ ግዜ ምስ ጋንትኦም ኣብ ዙር ክሳተፉ እዮም። ምስ ናይ ኤስያ ዙርያት ዝምደብ ዙር ኣሉላ ናይ 2.1 ደረጃ ዓቐን ዩሲኣይ ዘለዎ ኮይኑ ኣብዚ ዓመት 5 መድረኻት ተኸፊሉ ብጠቕላላ 811 ኪሎ ሜትር ንውሓት ክሽፍን እዩ። 30 ጥሪ ጀሚሩ ድማ 3 ለካቲት 2024 ክዕፆ እዩ። ብናይ 149.1 ኪሎ ሜትር ዝርሕቀት ውድድር ከዓ ቀዳማይ መድረኹ ከም ተቐዲመ ዝገለጽዎ ድሕሪ ሒደት ሰዓታት ክፍልም እዩ። ኣብዚ ዙር ብሓፈሻ 18 ጋንታታት ዝሳተፍዎ ሓያል ውድድር እዩ። እተን 9 ናይ ወርልድ ቱር ጋንታታት እየን፣ 5 ናይ ፕሮ ሊግ ጋንታታት፣ 4 ዕድማት ጋንታታት ብጠቕላላ ካብ 18 ጋንታታት ዝተዋፁ 124 ተቐዳደምቲ ውድድሮም ንምጅማር ኣብ መስመር ክርከቡ እዮም። ኣሉላ ቱር ኣብ ሃገረ ስዑድ ዓረብ ዝካየድ ኮይኑ ዝሓለፈ ዓመት ሩበን ኣልሚዳ ካብ ሙቪስታር ናይ ግዜ ክዕወት እንከሎ ኣብ ናይ ነጥቢ ከዓ ዲላን ካብ ቲም ጃይ ኣሉላ ተዓዋት ነይሩ። ብጋንታ ከዓ ዩኤኢ ኤሚሬትስ ፀብለል ኢላ ነይራ። ክለባት ከም ሙቪስታር፣ ዩኤኢ ኤሚሬትስ፣ ቲም ጃይ ኣሉላ፣ ባሕሬን ቪክቶሪየስ፣ ቦራ፣ ኮቪድስ ካልኦትን ዝሳተፍዎ ፀወታ ምዃኑ ከቢድ ውድድር ከም ዝኸውን ኣይማትእን። ሄኖክን መራን ጽቡቕ ምጅማር ውድድር 2024 ክኾነሎም ንምንህ። ከምዚ ንሪኦ ዘለና እዛ ሓዳሽ ዓመት ብህጡር ዓወታት ኤርትራውያን ተቐዳደምቲ ጀሚራ ዘላ። ኣብ ኣውስትራልያ ክካየድ ኣብ ዝቐነየ ውድድራት ብቢንን ናቱን ብዓወት ክንሰራሰር ቀኒና ኢና። ኣብ ቀዳማይ መዓልቲ ውድድር ክራይቴሪየም ናቱ ካልኣይ ደረጃ ሒዙ፣ ኣብ ካልኣይ መዓልቲ ውድድር ቀዳማይ መድረኽ ቱር ሳንቶስ ቢንያም ሳልሳይ ደረጃ ሒዙ፣ ኣብ ሳልሳይ መዓልቲ ውድድር ካልኣይ መድረኽ ቱር ሳንቶስ ቢንያም ራብዓይ ደረጃ ሒዙ፣ ኣብ ሓምሻይ መዓልቲ ውድድር ሓምሻይ መድረኽ ቱር ሳንቶስ ቢንያም ካልኣይ ደረጃ፣ ኣብ ምዝዛም ዙር ከዓ ካልኣይ ደረጃ ብናይ ነጥቢ ብውህሉል ነጥቢ ማለት ካልኣይ ደረጃ ሒዙ ውድድሩ ዛዚሙ። ኣብቲ ውድድር ሳርፍ ኮስት ክላሲካ ቢንያም ቀዳማይ ደረጃ ብምሓዝ ኣዝዩ ኣደናቂ ዓወታ መዝጊቡ። ኣብ ታሽዓይ መዓልቲ ውድድር ካደል ሮስ ራስ ከዓ ናቱ ብፀቢብ ተበሊፁ ካልኣይ ደረጃ ሒዙ ብሓጎስ ኣሰራሲርና። ስለዚ እዚ ዓመት እዚኣ ብብሉፅ ዓወታት እያ ጀሚራ ዘላ። መራን ወዲ ሙሌን ከዓ ነዚ እንዳሸተት እዮም ናብዚ ውድድር ክኣትዉ ብዓብዩ ብሰላም ውድድሮም ክዛዝሙ እንዳተመነና ከምቲ ልሙድ ድማ ዓወቶም ንፅብህ። ኤርትራውያን ነበርቲ ሳውዲ ዓረብ ከዓ ከምቲ ልሙድ እንተቐዳድምትና ህጡር ሞራር ክትልግስሎም ምዃንኩም እሙንቶና ዓብይ እሞ ኣጆኹም ንበሎም፣ ንሶም ከዓ ፃማና ምኽፋል ከምዘይሓምቁ ርጉፅ እዩ። ደጋጊምና ጽቡቕ ዕድል ንወዲ ሙሌ፣ ጽቡቕ ዕድል ንመራ። ተወሳኺ ካብ ኣስመራ ዝረኸብናዮ ዜና ደረጃ ዕድመ 15 ትሕቲኡን ከምኡውን ንተምሃሮ ካልኣይ ደረጃ ዕድመ 16 ትሕቲኡን ክልቲኡ ፆታ ዘጠቓለለ ኣብ ፀፀራት ከባቢ መቓብር ሓርበኛታት ውድድር ቸርኪቶ ክካየድ እዩ። ሓሙስ 1 ለካቲት ድማ ንተምሃሮ ካልኣይ ደረጃ ዕድመ 17 ልዕሊኡን ደቂ ተባዕትዮ ናይ በረኻ ውድድር
ካብ ነፋሲት ተበጊሶም ኣብ ማይ ደም ዝዛዘም ናይ 35 ኪሎ ሜትር ርሕቀት ተሰሪዕሎም ኣሎ። ብዘይካዚ ዓርቢ ተማሃሮ ማእከላይ ደረጃ ዕድመ 15 ትሕቲኡን ከምኡ ድማ ናይ ካልኣይ ደረጃ ዕድመ 16 ትሕቲኡን ደቂ ኣንስትዮ ደቂ ተባዕትዮን ኣብ ኤክስፖ ከባቢ 5 መደበር ፖሊስ ክወዳደሩ እዮም። ቀዳም 3 ለካቲት እውን ማእከላይን ካልኣይን ደረጃ 3 ደቂ ተባዕትዮ 3 ደቂ ኣንስትዮ ዝሳተፍዎ ናይ ሕውስዋስ ሪሌይ ሚክስድ ሪሌይ ውድድር ተሰሪዕሎም ኣሎ። እዚ ውድድር ካብ ፀፀራት ከባቢ መቃብር ሓርበኛታት ተበጊሱ ኣብ እንዳ ፍራስ ተጠዊ ኣብ ፀፀራት ዝፍፀም ናይ 9 ኪሎ ሜትር ርሕቀት ዝሽፍን እዩ። እቲ ውድድር ሰንበት 4 ለካቲት ኣብ ከባቢ እንዳማርያም ብናይ ቸርኬቶ ውድድር ክዛዘም ምዃኑ ድማ ዝበፅሓና ሓበሬታ ኣነፂሩሎ። ብመሰረት ፕሮ ሳይክሊንግ ስታቱስ መርበብ ሓበሬታ UCI ኤርትራዊ ኦሎምፒካዊ ተቀዳዳማይ ኣማኑኤል ገብረ እግዚአብሔር ኣብ 2024 ምስ ጋንታ ሊድል ትሬክ ተሰሊፉ ከም ዝወዳደር ይሕብር። ኣብ 2021 ካብ ኤንቲ ፕሮ ሳይክሊንግ ናይ 2 ዓመት ውዕል ኮንትራት ብምፍራም ናብዛ ኣሜሪካዊት ጋንታ ዝተጸንበረ ኣማኑኤል ገብረ እግዚአብሔር ኣብ 2022 ንሓደ ዓመት ዝጸንሕ ውዕል ኮንትራት ንሳ ጋንታ ከናውሕ ከሎ ሕጂ እውን ተወሳኺ ማልያ ናይዛ ጋንታ ለቢሱ ኣብ 2024 ከም ዝወዳደር መርበብ UCI ፕሮ ሳይክሊንግ ሓቢሩ። ከም ዝፍለጥ ኣማኑኤል ገብረ እግዚአብሔር ናይ 2024 ክሳብ ሕጂ ቀዳማይ ውድድሩ ኣየካየደን ዘሎ። ስለዚ 2024 ናይ ዓወት ዓመት ክትኮነሉ ድማ ከም ኩሎም ተቀዳደምትና ነዚ ዓመት ብዓወት ክጅምራ ድማ እምነየሉ። ሰናይ ዕድል ንኣማኑኤል ገብረ እግዚአብሔር። ኣብ መወዳእታ ኣፍቀርቲ ቅድድም ብሽክለታ ከም ዝንሪኦ ዘለና ናይ ተቀዳደምትና ዓወት ካብ ግዜ ናብ ግዜ እንዳሰሰነ ይኸይድ ኣሎ። ስለዚ ከም ኣፍቀርቲ ቅድድም ብሽክለታ ከምኡን ነቶም ኤርትራውያን ተቀዳደምቲ ኣብ ነፍሲ ወከፍ ዝገብርዎ ፀወታ ብማዕረ ደገፍና ሞራልናን ክልግሰሎም ይግባአና እዩ። ብልክዕ እቲ ዝግበር ዘሎ ውድድራት ካብ ግዜ ናብ ግዜ እንዳፀዓቐ ይኸይድ ከም ምህላው መጠን ምናልባት ኣብቲ ፀብፀባ ምቕራብ እውን ንገለገለ ፀወታታት ከምቲ ዝግባእ መግለፂ ወይ ድማ ትንተና ዘይንህበሉ ክንከውን ንህሉ ኢና። ግን ብዝተኻለና መጠን ካብ ሕጂ ጀሚርና ቅድሚ እቲ ፀወታ ክካየድ ምዃኑ ኣበይ ክካየድ ምዃኑን እንታይ ዓይነት ውድድር ክካየድ ምዃኑን ናባኹም ከነብፅሕ ክንፍትን ኢና። ድሕሪ ፀወታ ድማ ናይ ፀወታ ፀብፃብ ከነብፅሕ ኢና። ከምዚ ንሪኦ ዘለና ሲነማ ሰመረ ብፍሉይ ኣብ ቅድድም ብሽክለታ ኣተኪራ ቅድድም ብሽክለታ ናይ ሃገርና ንኽዓቢ ዝከኣለ ኣበርክቶ ኣብ ምግባር ትርከባላ። ስለዚ ኣፍቀርቲ ቅድድም ብሽክለታ ነዛ ቻነል ከተተባብዕዋ ሳብስክራይብ ብምግባር ላይክ ሼር ብምግባር ትሕዝቶታት ናይዛ ቻነል ኣብ ሰዓቱ ክበፅሓኩም ስድራ ቤት ናይዛ ቻነል ክትኮኑ ደጋጊመ ይምሕፀን። ከምዚ ንሪኦ ዘለና ኣብ ሰዓት እዚ ኣዝዩ ብዙሕ ቻነላት ኣብ ምንታይ ኣድሂቦም ዘሎ ንሪኦ ኣለና ኢና። ናይ ዩቲዩብ ቻነላት መዓልቲ መዓልቲ ከም ቃንጥሻ እንዳበቆላ ይኸዳ ኣለዋ። ግን ትሒዘንኦ ዝቐርባ ዘለዋ ትሕዝቶ ብሓቂ ንሕብረተሰብና እንታይ ዓይነት ኣበርክቶ ይህብ እዩ ኩላህና ባዕልና ክንመዝኖ ንኽእል ኢና። ኣብ ከምዚ ሰዓት እዛ ሲነማ ሰመረ ንቅድድም ብሽክለታ ሃገርና ኣብ ምድንፋዕ ካብ ኤርትራን ካብ ደገን ብዝተዋሃደ መንገዲ ዜናታትን ሓበሬታታትን ክበፅሓኩም ትፅዕር ዘላ ቻነል እያ እሞ ስለዚ ሳብስክራይብ ብምግባር ከነተባብዓ ብዝተፈላለየ መንገዲ ድማ ሱታፌና ከነረጋግፅ ደጋጊመ ይምሕፀን። ንሲነማ ሰመረ ድማኒ ስለቲ ኣብ ቅድድም ብሽክለታ ዝገብሮ ዘሎ ኣበርክቶ ከየመስገንኮ ክሓልፍ ኣይደልን። ብሓፈሻ ግን ኣፍቀርቲ ቅድድም ብሽክለታ ኣብ ሰዓት እዚ ብፍላይ ካብ ግዜ ናብ ግዜ ብዛዕባ ብሽክለታ ወይ ድማ ብዛዕባ ውድድራት ናይዞም ኤርትራውያን ተቀዳደምቲ እንግደስ እናበዛሕና ንኸይድ ኣለና። ስለዚ ነቲ ውድድር ንምዕዛብ እውን ክጥዕመና ኣፍልጦ እውን ስለ ዘገድሰና በዛ ቻነል ንዝመሓላለፍ መደባት ክንከታተሎ። ምክንያቱ ሓንሳብ ኤርትራውያን ተቀዳደምቲ ኣብ ክለባቶም ዝወሃቦም ግደ ብዘይምፍላጥ ቀዳማይ ወይ ካልኣይ ሳልሳይ ዘይወፁ በቲ ዘምፅዎ ሪዛልት ብዙሓት ዘይነዓግብ ንረአይና። ምናልባት እዚ ናይ ኣፍልጦ ምሕፃር እዩ። ስለዚ ኣብ ቅድድም ብሽክለታ ዘለና ኣፍልጦ ክንዕቢ እሞ ብዝያዳ ነዚ ቅድድም ብሽክለታ ክንከታተሎ መታን ክንክእል ኣብዚ ቻነል ብዝተፈላለየ መንገዲ ሱታፌና ከንዕቢ ይምሕፀን። ዋላ እውን ብዙሓት ኣብዚ ሞያ ዘለኹም ዝነበርኩምን ተቀዳደምቲ ቅድድም ብሽክለታ ከዓ ብፍላይ ኣብዛ ቻነል ናትኩም ኣበርክቶ ክትገብሩ ይምሕፀን። ብፍላይ ኣብ ዝቐረባ ግዜ ዳሃይ ተቀዳደምትና ዝብል መደብ ንምጅማር ኣብ ምድላው ንርከብ ኣለና። ዝተፈላለዩ ተቀዳደምቲ ናይ ኤርትራ ኣብ ደገ ዘለኹም
بستفلالي من قد خنرخبكم مو أبزا channel قريبكم حسابكم كتبوا دهايكم نقبرلو مدب ندالو لنا سلازي ناتنا تصاوعيتون كي تتصبخم مالتي بتزقبا ناي سوشيال ميديا من قدي بتليفون كون قلب بفيسبوك كتصحفوا لنا فقادنياتات زخونكم أبز مدبزي قريبكم تمكروكم ناي قدم بشكلتا فلتاتكم حسابكم كتقربوا كفوت إيمو كنتصبعينا بعلنا ون أب قدم بشكلتا بوددر كونا بستفلالي مويا زلوخمن زنوركمن كونتاكت خنقبركم من أبز مدب كان ربوكم عدمه كان أقربلكم هنا نزد ما حنقو فايلكم كتقبلوا تسفى يقبر بخالق حابريتا كساب زمن لساكم دما سسنايو